سلام تعنا بلنا زغبركم تقاتلتي مدبات ريفوس يوتيوب شانل كما يتنحو دلومي بزعبا هلو كونتات هاقرنان أبزوا غرنا أفريكا درائيو زلو حدش معوالتاتن دلس حتير مدب حزنا نباهم قريبنا لنا كما تروك صفتا مدبنا مسانا خطان هون كتكاتولنان بخبري نعدم أبز حلفة مدباتنا خمسة غربنايو بزعباتا أب مهتن حانت تقراويتي سرقبت ورغت استوابريتو نيرو استفلالي مربات حبريتا اتاب تمدو 25 بأول سيد استواب حبريتا قوي منبارون كإرم كمزلون كتحفو مرايمون دهسيسنا أبزو قداي بزحات سبات اتورغت بيرتروان تراي زي متحفو ممسكار ويمرقات أخالي نيرو نمنتا تقارو أيقبرون ليكا بزبل تقامو تفتير يزركب إيريكامن هاجري كبرتين استبالو وابتريتو أبت ساعات سرايت فدرال سرايت إيرترا ناي متقع ويناي متسلم زغنا وتراي نبرون دحيرو استقبرون أيكولان أبت ساعات أنظر كلهم حالتات تلما زكايد زنبرة هو حد مرحو حيلن ترايو سلازي دحيرو بزمة معبالتات مركوس كيركا تقارو أيفت أموال مبال نتناي مرمرا مسرح زعنا غفيو بمبال ريتو أمهي بمالو أبت ساعات دما ميكيلا رانشي بسفحو مرداتو أبزو قداي أغميتلو إذا قداي أول سعيد أبزغت المدباتو سفح زبالة نتبتات بملحل نتي أب كلتا تخفيلو زلو ريتوتات كعقسيو تثبيت زقبر نغتلنا تتعف تعزبتي أبتو اجتماعتن ترخيبو نستبالة تعف إذن كلتا حتبة تحف أب مهتن نحانتي تنعاد السما قداي توتا عمد سغون التقراويتي كم سرخبة زحلف سمون أب تمدو 25 يسمعيو أب تمدو 25 سنة أول سعيد أو واتساب زنبرو كلتا إيرتوان نتتصحف بدقيق مستبهال عمي مرمر كم زقبرلون نايت مرمر موزيت بحتر زبالة أب تمدو 25 كنباب سمعين عينا تعزبتين بار كابت السماع كويز نقل أب إيرترا قوانقوا تقرنيا أما بأتا بيت مرت ترايز وهاب كينو اتناي مباتا تمرتي بزعبا قوانقوا تقرنيا متنع دارقا ولقاو تعري نايتي أب تعود زقدس سابيو كمولكي أب سرايت تمديبه نعمتات ناي قوانقوا تقرنيا ممر كوينة أقل جيلان مهيرالنية أمدب ناي سراويت أهدوتات تمديبه فرق عرمي سلا سراح كلو دما نبوزح كاويتات إيرترا بصفح أقاري كراغتون كفلتون كيلان عدل لغيبانيه ناي مصحف أفافنوتن زنبالن سلا نبر النون ولاون ملوء يخون نلاهجون أتاغم أقالاتون ناي تباكال زفلتو هزبي عدتات كبابن كتنعون كفلتون إيتار نيره دحر دما أب ناي مصحف عودي تغليلاته انتاي كبل كم زلغو كنجرو كم سب صحفاي أنباباي أنبر تمرمر ناي قوانقوا تقرنيا كونكون أبزن زهبو تعزبتي منشو كابت باكال زفلتو حبرت سبيو كم توساقي سدتون بزح نقرات نهم فلت غيرنايو ولا كواب مريت تقراي إثيوبيا أيتو أب تقراي كم سدتنيا ينبر نتقراي كبتح تراقامي عدل لغيبه ولا كو عمي قفلتو أيقون اتحبرت سب كمي انتاي مسل أفنا فلتتن منقح كحتا نخحز أغيلنيو لعلت خوناقن أبا أديس أباز نبرو أزيوم بزحات تقارو عروخ اللوني موعلتن متعلتن دماينا كومسل زغون دما حد موعلتي زنبرو تقرو لهجا يقون زدكم لهم قالات نغفلتهم حقيزونيو سلازي حجون تعزبتي مسرتو كابت باكال زفلتيو أب إيرترا أب حد كابيتاتن عدتاتن كتماتاتن زلو ناي لهجا مفلاي كم نبور كوينو أب قلقل كابيتات زوترو قالات أب تخلق زين تكمل لهم اللو ازي كابتي ناي شوق زي تصحف قالات وطاي قوانقوا تقرنيا مالتيو كما بنت دباح أديو زرنتو ونجحتي أبوينوس أدينستي سانداي أداني قروينا محافستي إلبو وزتزولو قالات أب حد قابل زوترو أب تخلق زي زوترو قالاتيهم نايلو متعزبتيقن أو يكونن مبقس تعزبتي نايتي أب مهتن تقراويتي تصنعات دهرناي كلتا عمتات بمتبحتي ترغي وستوالي كلتا بتاسو رغاطيو أب تمدو 25 اتي أول سعيد زبلو كم زلو خوينو نوعو أيك دقموني أول إذا تحف ناي إيرتراوين يكون نزبلو 200 حدن كام 200 حقيو إذا تحف ناي تقارو يكون نزبلو جن عقابتات ألنيو انتاي إذا عينتو عقابتات نزبل أزيو بزح بمرتعو زهاترة شحن 200 جبتات كمان اتمرتعو جبتن هنا بأن نبلو زي كونه بقالهم بعلم بزبلو سندادا أبراهام بلايكو تقراوايو دكتور مولو نقاكو تقراوايو جنرال يوهانس منقاكو تقراوايو جنرال سامورايونس اكو تقراوايو اما حدار مقالز نبره اتاخلتكو تقراوايو اتم بعلم تقارو قتيلهم ريسوان بزبئي بأراويت كم زبلا عزقبروهم كم بعل ارتيست انجينيرن بزا يمان نقوسن اكو تقاروهم كم بعل دكتور ارقاوي برها كم بعل غايزدنيا اريا تسفا مرأمن تادلچن وزتكو تقاروهم ازيهم قل ابنت كابتهم فريات مسرعات بلتقنا وقينهم بدرجة مرحنة سرحو زنبريهم
ተጋሩ ኮይኖም ክንደ ግዜ ምስ ስርዓት ብልጽግና ይሰርሑ ኣብ ጥፍኣት ኣሕዋቶም ብቐጥታ ይሳተፉ ነይሮም ግን ክንግምት ረኣና ንኽእል። እቲ ጽሑፍ ናይ ኤርትራውያን ኣይኮነን። ብኸመይ ንዝብል ሓዳቲ እቲ ምኽንያት ብዙሕ እዩ። እቲ ጽሑፍ ፍጹም ናይ ተጋሩ ኣይኮነን ክንብል ግን ቁሩብ ይኸብድ እዩ። ናይ ሰራዊት ትግራይ ኣይኮነን፣ ናይቲ ኣብ ከቢድ ሽግር ወዲቑ ዝነበረ ህዝቢ ትግራይ ኣይኮነን። እዚ እውን ምስ ገለ ዕቃበታት ከኽይድ ይኽእል እዩ። ኢትዮጵያውያን ቋንቋ ትግርኛ ዝመልኩ እውን የኽይድ እዩ። ግምትና ሚዛናውነትን ሓቅነትን ክጎድሎ የብሉን ባህላየ ስለምንታይ ንዝብል ኣብ ግዚኡ ኣብ ኣደባባይ ክሳብ ኣብ ዕላዊ ሚድያ ሬድዮ ቴሌቪዥንን ኢትዮጵያ ዝተባህለን ዝተሰነደን ጭብጢ መሊኡ እዩ። ተጋሩ ኮይኖም ኣብቲ ሕጋዊ ሚድያ ወፂኦም ወያነ ንኣመንዘራታት ኣኪቡ ነፍሲ ወከፈን ገንዘብ እናኸፈለ ከም ዝተዓመፃ ክሰርሕ ፈቲኑ ዝብሉ ነይሮም እዮም። ናይ ሰራዊት ኤርትራ ልብሲ ገይሮም ህዝቢ ንኽልዓል ቅትልታት ፈፂሞም እዮም ዝብሉ ነይሮም። ከም ናይ በዓል ሞናሊዛ ዝኣመሰለ ጭብጥታት እውን ኣሎ። እዚ ነቲ ንህቦ ትንታነታት ግምት ድፉን ዘይገብር ኣብነታት እዩ። ትልሚ ጀኖሳይድ ቀዲሙ ዝተነድፈ እንተደኣ ኮይኑ ምስቲ በዓል ጀነራል ጻድቃን ክብልዎ ሰማዕናዮም ንዓይንቲ ሓቂ ዘንቁር ሓሶታቶም ናይቲ ብዕሉግ ተግባራት ሃንደስቲ ክኾኑ ይኽእሉ እዮም ንዝብል ጥርጣሬታትና ከራጉድ እምበር ክዓፅው ይግባእን። ናብቲ ጽሑፍ ንመለስ። ኣጠቓቕማ ፊደላት ትግርኛ ብፍላይ ኣብቲ ድሕሪ ናጽነት ዝተወልደን ኣብ ግዜ ናጽነት ንእሽቶ ዝነበረን ንፊደላት ትግርኛ ከመይን ብኸመይን ይጥቀመሎም ኣጸቢቑ ይፈልጥ እዩ። ምስ ኢትዮጵያውያን ተጋሩ ኣብ ኣፀሓሕፋና ይኹን ኣናባባና ርሒብ ፍልይ እዩ ዘለና። ኣብቶም ኢትዮጵያውያን ኣብ መንጎ ካእብን ኣብ መንጎ ራእብን ዳርጋ ፍልይ የብሎምን። ኣብ ኤርትራውያን ግን ኣብ መንጎ ካእብን ራእብን ንጹር ፍልይ ዘሎ። ኣብቲ ብጣስ ወረቓቕቲ ዘሎ ናይ ካእብን ራእብን ምድብዋስ ጸሓፊ እቲ ጽሑፍ ወይ ኢትዮጵያዊ ኣይኮነን ኣብ ኢትዮጵያ ዝተምሃረን እዩ ዘብል እዩ። እቲ ኤርትራውያን ብፍጹም ዘይንጥቀመሉ ናይ ፊደላት ጌጋ ኣብ ቦትኡ ኮይኑ ከም ቃላት ኣብ ኤርትራ ዘይዝውተሩ እውን ኣብቲ ክልተ ወረቓቕቲ ሰፊሮም ኣለዉ። ከም ኣብነት ክንቅጽለሉ ኢና ዝብል ቃል ብፍጹም ብህሎና ኤርትራውያን ኣይኮነን። ብወገን ኤርትራውያን ክንቅጽሎ ኢና ዝብል ኢና ንጥቀም። እዚ ቃላት ካብ ኣምሓርኛ ብምውሳድ ኣብ ተጋሩ ዝተራዕመ ኣባህላ እዩ። ምሪጭ ጨመር ዝብል ናብ እንታይ ወሰኽ፣ ያናዳል ዝብል ናብ መናደዲ፣ ማጥላላት ዝብል ናብ መጸላልይ፣ ናፈቀኝ ዝብል ናብ ናፊቁኒ፣ ትናንሽ ዝብል ናብ ኣናእሽተይ ወዘተ ንሕና ኤርትራውያን ፍጹም ዘይንጥቀመሎም ኣረ ዘይንፈልጦም ቃላትን ኣባህላታትን እዮም። ክንቅጽለሉ ኢና ዝብል ቃል ካብ እንቀጥለበታለን ዝተራዕመ እዩ። ኤርትራውያን ክንጽሕፎ ይኹን ክንብሎ ድማ ክንቅጽሎ ኢና ዝብል እዩ። ኣብ ምምርማር እንተደኣቲና እቲ ጌጋ ኣመና ብዙሕ እዩ። ካልእ እቲ ዝዓበየ ጌጋ ናይ ዝኽልተ ብጣስ ወረቓቕቲ እቲ 1990 ዝብል ናይ ገዝ ዓውዲ ኣዋርሕ እዩ። ዝኽሪ ኤርትራውያን 1990 ምሕራር ወደባዊት ከተማ ምጽዋዕ ድሕሪ ምሕራር ከተማ ምጽዋዕ ኣብ ልዕሊ ህዝቢ ከተማ ባፅዕ ብስርዓት ደርጊ ዝተፈጸመ ድብዳብ ነፈርቲ ቅብፀትን ተሰኒዱ ይርከብ። ዝኽሪ ኤርትራውያን ንሱ እዩ። ኣብ ኤርትራ ትሕቲ ወዲ 45 ዓመት ዓውዲ ኣዋርሕ ናይ ገዝ ይፈልጦ ኢልካ ክትዛረብ ሕጂ እውን ኣመና ኮቦፍ እዩ። ምናልባት ኣብ ትምህርቲ ሃይማኖት ኦርቶዶክስ ተዋህዶ ብዲቁነት ንበሎ ህልቅነት ቀሺ ንበሎ ካህን ኮይኑ ዘገልግል ንግዝ ቀረቡ ስለ ዝኾነ ኣይፈልጥዎን እዮም ክበሃል ኣይከኣልን። ኪኑ ግን ኣብ ኤርትራ ዓመተ ምህረት ገዝ ምጥቃም ካብ ዘቋርፅ 35 ዓመታት ኮይኑ ይርከብ። ስለ ዝኾነ እቲ ጽሑፍ ኤርትራውያን ኣይጸሓፍዎን። ካልእ ኣብ ኣጠቓቕማ ፊደላት ኣብ ጽምዶ 25 ኣወል ሰይድ ክተቕሶ ዘይሰማዕክዎ ዩ ይ ያ ዮ ይ ዮ ኣብ ዝብል እቲ ንሕና ንጥቀመሉ ፊደላት ኣፀሓሕፉ ልክዕ ከምቲ ኣብ ሓፁር ኣስፊሩ ዘለኹ እዩ። ኣብ ኣፀሓሕፋና ኣብ መንጎ ዮሃምስን ዮሳብን ዘሎ ፍልይ ብስነ ስርዓት ተምሃርናዮን እንፈልጦን ኢና። ንዮሳብ ኣብ ርእሱ ሕምቢጥ እምበር ከቢብ ዜሮ ዝመስል ኣይንጥቀምን ኢና። ንፊደል ይሰድስ ከም ዝንሪኦ እምበር ዓንኬል ቁጥሪ 9 ዝመስል ግጉይ ኣፀሓሕፋ ፊደል እዩ ብዝብል እዩ እቲ ጽሑፍ ኣቕሪቡ ዘሎ። የረሽንዎም ነይሮም ኢለካ ኣለኻነ የረሽንዎም ነይሮም ንኤርትራ ክዳንክዶም ናሕወሓት ተለኣኽቲ ዝኾኑ ብእንገሮም የረሽንዎም ነይሮም ንኽልዓል ተወጣት ንኽልዓል ኤርትራ ቃትለኩም ሎ ከምዚ ክበሃሉ ብእንገሮም ኣረሽንዎም የዕልዎም ነይሮም። እዚ ሓቂ ብራዘር ይኮላ ኣብቲ ነበረ ኣብቲ ቦታ ነበረ ብራዘር ይኮ እዚ ዓይን ብዓይን ዝርአይ ነገር ኮይኑ እቲ ልቃትል ነበረ ሓደሲ ወዲ ማጨው እዩ። እቲ ልቃትል ነበረ ምስና ሕወሓት ኣልኣ ኮይኑ ናይ ኤርትራ ልቃትል ነበረ ሓደ ወዲ ማጨው እዩ። እዚ እንታይ ክትንደለ እና ኣብ ትግራይ ብሓጨውታ ይኹን ብለ ኩልኩም ሓሳብ ክትብሉ ኣብ ትግራይ ልዕሊ ኩሉ ናይ ትግራይ ጸላኢ ሕወሓት እዩ ካልእ ይኾነ ኣንወይ ሓደ ነገር ክትሕዝበሉ ይግበኩም። ናይ ኤርትራ ክዳን ተኸዲኖም ድርሽንዎ ነበሩ መብዛሕትኦም እሊ በዓል ኣክሱም፣ ሽረ፣ ሽራሮ፣ ከባቢ ውቕሮ ናይ ኤርትራ ክዳን ተኸዲኖም ድርሽንዎ ነበሩ መብዛሕትኦም ተጋሩ እዮም። ልፍሳ ማንጁ ስለሓዝዎም እዮም። ኣነ እውን ኣጽ ነይረ ተቃሊሰ ኣነ እውን ተረካ የተደፈሩ ሴቶች አሉ በትግራይ ውስጥ ማን የደፈራቸው እነማን ናቸው? የራሱ ሌላ ጥናት ነው የሚያስፈልገው። እና አንድ ስራም ተሰርቷል ከዛ በፊት የተደፈሩ ሴቶች
የሆነ ኤንጂኦ ላይ ሄደው እየተመዘገቡ 2500 ብር ይሰጣቸው ነበር እና ይሄን ሚስጥር የሚያውቅ ሰው ለአንዷ ሄዶ ይነግራታል። ብዙ ሴተኛ ዳሪዎች ይሄን ብር ተቀብለዋል። ተደፈርን ይያሉ ማለት ነው። ተደፈርን ይያሉ። ኦኬ ምክንያቱም ዝም ብለን የምትናገረው በትክክል ግን የተደፈሩ ሴቶች አሉ። አደባባይም አልወጡም፣ ወደዚህም አልጠየቃቸው እንትን ማንም ያያቸውም የለም። ስለዚህ ይሄ የተደፈሩ የተባሉ ሴቶች የዩኒቨርሲቲ ተማሪዎች ነው ተብለው ነው ሪፖርት የተደረገው። ከዛ ግን ሴቶቹ ሌሎች ሆኑ። እንደማ ዩኒቨርሲቲ ተማሪዎች አይደሉም ወይ ሲባል የፕሬዝዳንቷ ራሷ የመቀሌ ዩኒቨርሲቲ ፕሬዝዳንት እንዴ እኔ እኮ እንደዚህ ሰብስቢያቸው ምናምን ተብዬ ነው እንጂ የኔ ተማሪዎችም አይደሉም። የዩኒቨርሲቲ ተማሪዎች ተደፈሩ ተብለው ነው ሪፖርት የተደረገው። እነዛ ሴቶች ምንድናቸው? ምን ሆነው ተገኙ? እዛ የተሰባሰቡት ተደፍረዋል ወይ ያልተደፈሩም አንድ ጉዳይ ሆነው፣ አብዛኛዎቹ ግን ሴተኛ ዳሪዎች ናቸው። በጥቅም ቅድም ያልኩ ነው 2500 የተከፈላቸው 2500 እና ሌላ መልእክት ሊያስተላልፍ ነው እንጂ ሆን ብለው የተደፈሩ ሴቶች አልነበሩም በወቅቱ የተዘጋጁት። አንድ 5 የሚሆኑ አግኝቼ ነበር። 3ቱ ትክክለኛውን ነገረውኛል። አንደኛ እንዳውም ሶስት ወታደሮች ደፈሯት ነው የተባለው። ሳናግራት ግን እንደዛ እንዳልሆነና ካንዱ ግን በፍላጎትና በመስማማት ብር ተቀብላ ስራዋ እንደሰራች፣ አንደኛዋ ተደፍራ ግን ተደፈርኩ አላለችም፣ ግን ጉዳት ደርሶባት መሬት ላይ ተጥላ ነው የተገኘችው። አንደኛዋ ደግሞ የመቀሌ 14 ቀበሌ ነዋሪ በግልጽ የሚያውቃት መንገድ ላይ ነው የተደፈረችው። ልጅቷ እዛ አካባቢ ነች። በጊዜ ህዝቡ እያየ መንገድ ላይ ነው የተደፈረችው። ማን ነው ይህንን ድርጊት ያደረገው? ይሄ ነው እንግዲህ ጥናት ያስፈልገዋል። ቅድም ያልኩት ይሄ ነው። ድሕሪ ፕሪቶሪያል ዳሃለቁ ተጋሩ ድሕሪ ፕሪቶሪያል ዝተደፈራ ተጋሩ መን ይተሓታቲ ንዘን ተደፈራ ክንድትሕብሕቡ ካልኣት ትደፍሩለኹም ኣብ ትግራይ የለካ ኣለኹ ኣብ ትግራይ TDF ኮሙ TDF ካብ ሞንጎኻ ደለው ክርዳዳት መራሕቲ ይኹኑ ዘይኹኑ ዝደፍሩ ለለው ሓላፍነት ዘይስምዖም 3 ዘጥመሱ 4 ዘጥመሱ ደፊሮም መንደር ሙሉ ብዘብዐኛታቶም ዝቀጥቀጡ እስካብ ሕዝና ፍርዲ ዘይቀረቡ እዚኦም ሓቂፍካ TDF ይተለንን ዓይ ናይ ኣግኣዚ ክፍለ ሰራዊት መራሒ ሃደራ ዝበሃል ይብለኩም ኣለኹ ኣነ ጭቡጥ መረዳእታ ምሳይሎ ቀጥቂጡ ማሕበረሰብ ደፊሩ ዋጓል ናብ ፖሊስ ጣብያ ኸይዳ ሪፖርት ገይራ ንባዕልና ከመን መድሕነና ዝበልዋ ኒት ፖሊስ ኣዛሪበዮ ንግምግመለና ናብ ፍትሒ ዘይተቕርቦን ምንታይ ትግምግሞ መሳርያ ስለ ዝሓዘ ኩለን ይድፈረን